ሰላም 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 ከመይ ትኾኑ ከመይ ኣለኹም ዳግማይ ከዓ መፂናኩም ኣለና ካሕሳይ ጠፊኡ ኮለን ቀነኽን ዝበልኩምና መፂ ኣሎ መገሻታት ምስ ቆልዑን ካልእን ስለ ዝነበረ እምበር ካልእ ኣይኮነን ስለዚ ክሳብ ሰባት ዝእከቡና እውን ንስኹምን ክሳብ ሸር ትገብርዎ ንእሽተይ መሰጋገሪ ሙዚቃ ክንገብር ኢና ኣሕዋት ድሕሪ ካሕሳይ መገሽኡ ከመይ ከም ዝነበሮም ክጅምረልና እዩ حاوني مغربي وغني من لحلي خلوني عبقت يتكمي تسيرني كاني ما أفترى حوي انتايك خونني انتايك خونني كبدي بطولي وخوفو خاتم الأي خاي زباني حريقو زبان كان تقيتي يا خاي سقمات كواهي ناقد كتوني يا خاي سلال كل بيت كانت زي عقل كاني يا خاي بأفتر حوي انتاي كهونن حوي حوياني ينسل انتاي كفونني رجع سينا وديقن على أغاني بزي كبري حوي تلقاني انتاي كفونني رجع سينا وديقن تزي الحكاني حاوني مغربي وغني من لحلي خلوني عبقز يتكمي تسيرني كاني ما أفترى حوي انتايك خونني انتايك خونني عقبت حللاي ومغيرت معي من برا خاي مساحة صاحي واتكلم عم فقرا خاي كذبي يقول واي حلافة يقول خاي صبح سمت رافي وتذكر الواخاي زلك كان يتكخ حول خردال حوي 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 حواني تسوي درارا نفسي أجو خامرني بزيك بحوي حوي مو انتايك الفولني رجع سينا وديخة زي الإلقان قبلي زوتك حوي بعدين اعتمرا قبلي حوي من الفلقات Yep, thank you. Thank you.
تادر في صبغتي أنا روبيل شكر حوي انتي كعب سلي بلالو تقعساي سلازي تسقي منو خلو رداني بلكه مو مساتيت نشتي مزيكا بزغربات زوتتيا بتعمل دستبل نتي جزياوي كل خنت زي ما زله مالتي زغونه أتو حساي سكي زحلفه سمون تقليم كان أخمو انتي خوينو يتقليم منا عملهم انتي ترخيبو ولا ما مجمرا انت صبقت درفي لغاز كان يغني لي روبيلن قرጫጭን one of my favorite يوم two of my favorites يوم ስለዚህ ደስ ትብል እያ ዝኾነ ኮይኑ እታ ትርጉማውን ንእሽተይ ክብል ዝበለት እያ እሞ ደስ እያ ትብል anyway ቀረፃ ዝሓለፈ ሰሙን ኩሉ ግዜ family is first ስለልበሃል if the children are our future then there is no greater way to invest in the future than investing in our own children ይልበሃል እሞ ውዕኑ ፋሚሊን ንእሽተይ ታ ዓባይ ሃፍቲ ዘላትና ናይ ኮሎራዶ ታ በረድ ቁሩብ ዝኾነ ርኤ ቢልና እያ ንምለስ ኢለ ወፅየ ስለ ዝነበርኩ እየ ቀረታ ንዝቕፅል ብሰዓቱን ብፕሮግራምን ክንረከብ ኢና ጽቡቅ ያ ኢንቨስት ኣብ ችልድረን ጽቡቅ ያ ኣብ ቆልዑ ኢንቨስት ምግባር ሕጂ ከመይ ማለት እዩ ካሕሳይ ኣብ ቆልዑ ኢንቨስት ምግባር ክንብል ኮልና ላይክ ኩሉ ግዜና ድም ክወስድዎ ዘለዎም ዋላስ እቲ ግዜናቶም ክንህቦም ኣለና ሕጂ ንኣብነት እንታይ መብፃዕታት ስለ ዝነበረ እዩ እንታይ ኢና ክንገብር ዘለና ኣብኡ ከለካ ካብ ተመክሮኻ ወል ብቆልዑ ልመፀ ብጣዕሚ ቨሪ ኮንሰርቫቲቭ እየ ካልእ ሃብቲ የለኒ ኢለ ኣብ ግምት ዘእትዎ ነገር የብለይን ብዘይካ ደቀይን ፋሚለይን ስለዚ ንሎንግ ተርም ገንዘብ ኣይደልዩን ሃፍቲ ኣይደልዩን ዝደልዩ ግዜ እዩ ዝደልይዎ ከዓ ህዚ እዩ ርእሶም ምስ ከኣሉ ናባና ቆልዓ ይብሉን ስለዚ ትዝበለፀ ኤዱኬሽን ትዝበለፀ ትምህርቲ ትዝበለፀ ቬኬሽን ጥዑይ ውጤት እንተምፅኡ ኣዋርድ እናሃብካ እዚኣ ተምፅኡ እዚኣ ክገብር እየ እናበሉ ሰሚስተር እንትውዳእ ተሎ እዛ ፓኬጅ ናይ ቬኬሽኖም ሻንጣ ባክፓክ እንጠልጢሎም ንክኸዱ ኩሉ ግዜ ቅርባት እዮም ዝኾኑ ንሳ እንትፈልጡ ከዓ ብትምህርቶም ይኹን ብፍልጠቶም ብሪስፔክቶም ትፍቕሪ ንኣቶም ንህቦ ዓብዩ ቫልዩ ስለ ዘለዎ ፐርሰናሊ ብዛዕባ ገንዘብ ይጥምት ብዛዕባ ሃፍቲ ይርኢ ብዛዕባ ስራሕ እውን እንተኾነ ክሳብ ቢል ክሻብ ዝተኸፈለ ቅድሚ ኩሉ ሃፍትና ቆልዑና ስለ ዝኾኑ እንተሊእኒ ገዲፈዮ ዝኸይድ ሒዘዮ ዝኸይድ ምንም ነገር የብለይ ናታቶም ፍቕሪ ግን ኣብ ኣእምሮኦም ኣቕሚጠ ምኻድ ቀዳማይ ስለ ዝኾነ ንኣይ ዕድመይ ሙሉእ ካብ ቆልዑ ዝወልዶም ዓብዪ ሃፍተይ ደቀይ ስለ ዝኾኑ ኣብ ቆልዑና ሃፍት ዓብዪ ሃፍቲ ክነቕምጥ ከለና እቲ ሃፍቲ እቲ ግዜ ምሃብን እቲ ፍቕርን እዩ ካብኡ ንዓቐ ምንም ነገር የለን ስለዚ ንፋሚልና ኢንቨስት ምግባር ሕዚ እታ ግዜ ቅድሚ ኩሉ ካብኡ ቀፂሉ እውን ኤዱኬሽኖም ምስኡ እውን ብተግባር ዝኽተልዎ እንተስ ቢዝነስ እንተስ ስራሕ እንተስ ፊቸሮም ኣበይ ይበፅሑ ብዝብል ከዚ ጥራሕ ኢንቨስተለ ጌርና ድሓረ ንእሽተይ ልዕል ምስ በሉ ትርጉም የብሉን እሞ ንሳ ቀዳመይቲ ስራሕን ኢንቨስትመንተይ ኢለ እየ ልወስዳ ፐርፌክት ታንክ ዩ ነቶም ቆልዕና ብሕጂ ዝግብዙ ዘለዉ ነቶም ዝገበዙ ዓብዪ ትምህርቲ እዩ ታንክ ዩ ኣቶ ካሕሳይ ይቐኒየልና ሕራይ ክቡራት ተኸታተልቲ ናብ ካልኣይ ክፋል ኢና ሎሚ ክንኣቱ ቀዳማይ ክፋል ኣብ ዝሓለፈ ኢልና ነርና ኢና ሕጂ ከዓ በቲ ዝሃበና እውን ናቱ ተመክሮ እውን ፅቡቅ ደስ ይብል ኣብ ናይ ቆልዑ ቀዳምነት ኢንቨስት ከም ዘድልየና እዩ ዝገልፀልና ነይሩ ኣያና ሶ ደስ ዝብል ሶ ካልኣይ ክፋል ናይ ኮመርሻል ወይ ከዓ ናይ እንታይ ኢና ክንገብር ንግዳዊ ትካል እቲ ንግዳዊ ትካል ዝበሃል ዓይነታት ተገሊፁ እዩ ዝሓለፈ እጂ ከዓ እቲ ካልኣይ ክፋል ኢና ክንገልፅ እንታይ ኢና ኮይና ንሕና ከም ሕብረተሰብ ከም ሓበሻ
نزيتات نريو دو نزت قمي أبزلو فلت أبزلو معبالة نريو هجي أتخحسايت ريو اللهم زاق أدام سنبت غير وازلو أبزتات مرسل استوافري أبزتات مرسل الزقسني أبت مجمري هجي أتي طرات بحالون كوصي خلص سبزي قلت إفكا ناب طرات زوزاكا عينة passive income يزي passive income كلنا هم نفلطو أتيو نسخاب دس بلكا هلو أبا كشن كد ناب دس بلكا عاد تزاور إزي أجن تقدي مسرت إزي أن كوميرشال ديو كال مصري لستت بت كتاس تأثر نبرت ويكا كال تليكا منم ماناجر قصير كالو نست ماناجرو تراحيران زغبرو نسخالا ناب دس بلكا خيد مالت سلازي إنكام كا أي قارصني هجي نزي يتقندي مسرت حبشة education كم بعل تسفايك إلى كم بعل أيانا كحسايك إلى تاتمصينا بزي زمهرو زلو مسرت سبن حزاب زي مالتي صباح نقوه دس بلا دقو كند حساي مسكونه دقو أب كولجين أب قلن مسبوط حزي يكون خص بزلو أبزا ساعات زي أبنو أسعد موتي نعمنت كاب أنا كوا دحين تمنا أش زلهم أبزي مسرت غيركم قدمي خالقن كالن مسو حدارن نابران قلعان معباي اتمسرت أو خجبر زلوه إيز مهرنا زلو زي سبيشال مصر ريل استيت تأساسر عينت وتتكا باسيف كساب زخونه زي قارص نهي وتكاي كلنا هم نفلطو مست انفليشن مست زغبابه مست ገንዘብናይ ምቅያር ነገራት ሃይ እንዳኾነ እዩ ዝኸይ ዘሎ ቅድሚ 10 ዓመት ዝገዛ ኣካይ ኮመርሻል ዲ ዋላ ገዛ ዲ ሎሚ ልዕሊ ዳብል ይዋግኡ ኮይኑ ዘሎ ስለዚ ብኡ መጠንካ እቶም ተኸረይቲ ከዓ ልዕሊ ዳብል እዮም ኮይኖም ዘለዉ ስለዚ ሽዑ ዝገዛ ኣካያ ልዕሊ ዳብል እንድሕር ገዛ ኸራይ ይኸፍላልዩ ሽግር የብልካን ካብ ህጂ ና 10 ዓመት ህጂ ተገዚካ ብህጂ 10 ዓመት እንድሕር ንዛረባልና ኻ እዛ ህጂ ዳብል ዘላ እንደገና ኻ በዛ ህጂ ዝገዛ ኣካይ ኻ ዳብል ክትኮን እያ እቲ ኢንፍሌሽን ናይቲ ኢኮኖሚ ስታይል ክሳብ ዝኾነ ማለት እዩ ساتا جزا أي تطفى أي تبرق أي تخيل سلزي أبزي أتوكر أي خمهرنا كلهم تم حدش شيء زي تكاتلو زلهم تشانا لازم عبي سلزلو كحسايل على 10 شدش عام تمكر زلو أب مشات ملوات إن كمون أب نقدتات مجزاء ملوات مشات أب كله involve زجاز إن شت إن ناي بعلون ناي سباتن تمكر زلو حدا خبتم كيلاتات ناي زلنا ستيت كولورادو تزم هرويك أتزبلون أتوكرو بزناي عادي زلو لايسنس يكون كل حدا عينت فاميلي أركساب زخنة كلهم نزي كتكنزبو ويك أتمهارو ويون شركة قبلوها خا تسفان قبر كحساي سو من الباز من الله تلي كار حنك تمل أبزي أينا بس إحنا نيرنا بقدام يزو كل خيرنا أنا سلام تاينا إنفست نقبر أب كوميرشال سكي زخلو كدمون زميل الله تلي كخارهم well come to النفلت buying a real estate is not only the best way, it is the quickest way, the safest way, but the only way to become wealthy. You'll not يوم صعدوا. زي طلع لهم كلة لمدن سلازلومي. كلمة هذه ببي جميرنا أبي كلمة صحام زلنا نكمل إشتي نكمل جزا كون maybe قرأي جزا تحريقون نابري تيل بيزنسات تحريق زلو نجر جن لفعنا قرب عرف إنه للو جزء قنيشنا سمارت واي بزغنا invest غيرنا كنا برلو نخيل مجدي مزج جاو يجيب لنا مالتي كم تقيد ما هذا لنا يو أب حوشنا نشتري بو دخول لنا هنا أبري تيل بيزنس هنا نساتف لذي نمنتا هنا invest نجبر زبهال نجر in generally less جيزة نصرح بعلو جنزب سريحو عبي كويتين هافتن فترة لنا عبي ميتات سلازغنا نمنتاي إنفست نقبر بزل نشتي زرزر بزرزر كنكرينين علومي كلمة هذه commercial property انتاي يوم دحريقون نقبرهم صحتات كنا منتاي سقمات فطرنا يخيرو advantage يتقمو انتاي اللو بزل زرزر ناخد ناس نحنا هنا هزون why invest in commercial سلازيس أبغى invest in تجرنا أرقام مزحتنا تنكف بينا يسلزلنا قيدم هزون تناخفنا يسلزغنا لو مخانا commercial نمنتاي بناي commercial invest نقبر سلازي commercial انتاي يوم بزل قيدم هزون كلهم مخيدنا يومنا لو مخا بفلاي ناي نقدي مريت invest مقبر
تقومهم من تاين مخانو قروب تنكف كنبلو منا زي جنرال ناولج مدفافة يدخون يخون يو مالتي مبر أبتوش تيت ألغلنا نن حد هون رنتيلنا ون بزح ديتيل يوجن تو ميجر تقمتاتو قال كله تنكف كنبلو إناس لزي portfolio diversification يولو ስለዚህ portfolio ማለት spread your investment ማለት እዩ ኣብ ሓንቲ ነገር ኢንቨስት ካብ ትገብር ዝርግሕ ኣቢልካ ኢንቨስት ትገብሮ ከለካ ተሓደ ንእሽተይ ዲስኣድቫንቴጅ ትህሉ ተሓንቲ መፅያ ድግፍ ተብለካ ማለት እዩ ስለዚ እዚ ካብቱ ቀዳማይ ንሪኦ ኣለና hard asset back up by something tangible ኣብ ኢድካ ዝትሓዝ ነገር መሬት ኢንቨስት ምግባር ማለት እዩ ትሕዝ በዓል ስታክ ማርኬት ይኹን ገለ ይኹን بحر معلتي هلم يلو خطف الخيري بنشتي نقدي حق منقستي سلالوت سنترات نشتي نقرر سلالوتو انترست سلالقنصو سلالوسخو بحر معلتي هلم الكات طفلو مقدتاتي شورت ترمونيو زيجن لونج ترم كوينو ابيدكا تانجبل كتحاز الخيل مريت انفست نقبر تلنا صبو انفستمنت لنا نوصلو 100% stock tied up زي كونه not tied up 100% on stock تاستاك كم تالو لالهو تمص تورد تنقاساس ስለዚህ ተስተ ይኮነትን ስለዚህ to tangible ተሓዝ ነገር ቀዋም ዝኾነ ሃብቲ ንብዙሕ ግዜታት እውን ዘይቅንስ እናወስኸ ይኸይድ እምበር ልቕነስ ልበሃል ክሻብ እዚ ዘይረአናሉ ፕሮፐርቲ ቢልዲንግ ኮመርሻል ማለት እዩ ስለዚህ እዚ ፕሮፐርቲ እዚ ዩኒክ ፕሮፐርቲ እዩ እቲ ካልእ ብትሕቲኡ ዘሎ ጥቕምታት እውን ካሽ ፍሎው ኣለዎ እቲ ዋጋኡ ብዝወፀ ቁፅር እውን ኢኩዊቲ ኣፕሪሺዬሽን ኣለዎ ሓደ ሬንት እናወሰኸ ይውስኸልካ ስለዚ ካሽ ፍሎው ማለት እዩ ሞር ኢንካም የምፀልካ ሞር ኢኩዊቲ እውን የምፀልካ እቲ ቤት ዝገዛእካዮ ሎሚ እንተገዚእካ ከምቲ ቅድም ኢልካ ዝገለፅካዮ ድሕሪ 2-3 ዓመት እንደገና ዋጋኡ እናወሰኸ ይኸውድ ኣፕሪሺዬሽን እውን ዓብይ ኣለካ ስለዚ እዚ ኩሉ ጽቡቅ ጥቕሚ ኢልና ንወስዶ ነገር እዩ ካብ ቀፂሉ ፓሲቭ እንብሎ ስለዚ በዓል ሲንዲኬሽን act of selling something new like paper ይኹን ዌብሳይት ይኹን ማጋዚን ይኹን ናይ ቲቪታት እዚ ብምሉኡ syndication of passive investment ይባሃል limited partner እውን ብ investors بحد خوينكا day to day business بحد invest እናገበርካ ጥዑይ retail business ተምፅሉ ማለት እዩ high quality management እውን ገሊኡ ብፍላይ ኣብ ዓብይ ዳውንታውን ዓይነት ይኹን expensive ዝኾነሉ ቦታታት ብማኔጅመንት ምስትገዘውን ዓብይ ጥቕሚ ኣለዎ types of lease ይብሎ ስለዚ እንታይ እዩ lease እዚ ኩሉ part of ናይት commercial investment እዩ استفعل عينت ليزات له تعي ليز انتهي كيوم investment غير كلها مالتي حما ليز انتهي كيوم then اشتي كثير كلها مالتي حنتي قربا property يبزو قربا طيقسي واغا نيغيرومني با نزو مورجاج لا كمي غيرنا خنكفلو سلسته بيلدينغ ين then سلسته بيلدينغ انكامن كندزي ين مورجاج ግን ክንድዚ ከመይ ጌርና ክንከፍሎ ተተባለ ኣይ ድሕሪ 3 ዓመት ድሕሪ 4 ዓመት ኤክስፓየር ገብር እዩ ሊዝ ሞ ሊዝ ክትጥይቁ ኢኹም ክትልውጥዎ ኢኹም ትኽክል ዋጋ ክትልውጦ ትኽእል እንዲኻ ሞ ን3 ዓመት ከመይ ጌርካ ሰርቫይቭ ትገብር ስለዚ እቲ ሊዝ እንህቦ ብጣዕሚ ኢምፖርታንት እዩ እንታይ ዓይነት ሊዝ እና ንህቦ እንደውም ነቶም ካስተመረይ ባዕለይ ዝሸጥ ከሎም ሊከር ስቶር ሊዝ ኣብዚሕና ክንበኩም ኢሎም و10 ዓመት እንየና እዩ ነው 15 ክንገብረልኩም ግን ሓድሽ ሊዝ ክንወኩም ስለዚ እዚ ሓድሽ ሊዝ ክውናል ደሎ እንታይ እዩ ትሪፕል ነት ዝበሃል ስለለየተውሉ ስለዝነበሩ ኢንካም ብንእሽተይ ዋጋ ሂቦምና ስለዝኾኑ ተናሲሖም ንተቀደማ ይሸጠልና ሰብ
تناسحمس حدش كلوتو داليوم تريبل نت كأتولو داليوم زليز سلازي تو تريبل نت ليز أبدا حارفن كرينا بملؤو حدا مانجمنت كالاي بروبرتي تاكس سالساي انشورانس نايتي بيلدينج داي تولو سلال صالحو زي خطولوس ليز كنلوط لكم نون ينا 10 عامات اي حدش كنوكم 15 كنقبرلكم بخمزي تريبل نتول ايوازنا يقندلنا لنا يوم مالتي سلازي تو بروبرتي راح تشطن تلوطون بحق صبو ليزون كله very important you retail business مثل نجز حادرا نقوله طعي لوير حيسكا ليزيو مخنياتو تاليز مالت بعلا نتو كوميرشال بيلدينج كا عبي انفستمنت مالتي لونج تيرم تليو تريبل نت انت خوينو ببيجزو ناوسخ الخيد انت خوينو سلازي اتو كوميرشال بسم بيلدينج سلا يكون انت يكون انت نغزو خلنا اتو ليزون او زل عمتاتن كله رينا كندي كنركب نخل ببعمتو كندي كوسخ يخل مچم قنيسو يفلط انديو نو يوتو كوميرشال زلينا سلازي ناوسخ انت خيد ليز very important you كالي long term wealth building تايماليتي long term هافت مالتك نوح جزء هافتقات كبلو عبي بيزنس مالتي سلازي زو كوميرشال ريل استيت اللونج تيرم جيمي ما حاصير جزء يكونن نوارح يكونن ني قرو عمتات ونه يكونن ني علم هامرو اي زو كلهم هافاتم يكون جيش يكون كابدقوم ندق نتحالفو زنور له ممر دسله بيلدينج تبايلا نابدك تحلف يا نابدك تحلف يا دحريو ناتهم كالوت دقهون نحلفت تنبر سلازي اذا انفست غبرا زلخا ني عدم مولو نسخا مسكركاون سون كاب اتولي تنورلو زترفا قالن تلي كاون تسن بيتسب تسن بترسيان انتسن كوميونيتي نكوميونيتي جزء نمصين نشرش جزء نمصين قطتا انت ارغنا نحنا انت موتناسي اذا جزانا نبترسيان حاولنا لولو فلط بيلدينج امصيم paid of you قلعت يبلنا مخاناتنا ግን እዚያን ኮሚኒቲና እናውሉ ሁሉ ንፈልጥ ደኳትር በሙሉም ንብረቶም ሃፍቶም ደቅና ብል ጽሕፍ ጽሕናዮም ኢና እንትንሞተለና ግን እዚ ንሆስፒታል ሃውልና እናውሉ ትሁ ንፈልጥ እዚ ቢልዲንግ አሰት ስለ ዘቅመጡ እሞ ብጣዕሚ ኢምፖርታንት እዩ ሾርት ተርም ስለ ላይ ኮነ እዩ ካሊ most project are 2 years 10 years some are generational ስለዚ ከምቱ ንብለለና نحصير جزء خوني خيل نعصرت خوني خيل نعصر عامات نزل ألمون خوني خيل بقى تنورات حنتي زي بركاش الجزء هيا علمه ملو إكويت الناوسغت نخل حورة تسب كم تقلقل زي هم فلت لنا إيكونومي من كأساسي قدامي صراحي بلين السوق في إيكونومي من كأساسي خيل سلزي نهز بخاطر حون تيكونس you know ني تو ملو يأسي هون كولوراري هون حدا عبي investment تقبر الله مو long term عبي هفتي can also be double-edged sword if you can sell it of course سلزي كله نوري أزلنا بتعمي عبي investment زبهال زو حلفنا نقطات كله تزغط لهون recession هيجي لمونيو سلزي commercial real estate less correlated with market نايجزا ماركت قالن تريهم واحد حرق إذا إنترس لعلي تورد تحت تورد بحنت إذا لعلي وتصب بحنت إذا تحت يورد نمنتاي long term ليز يولي حتصير جزئي commercial جن حمش عمتهم 10 عمتهم 10 عمتون تهوم ليز تايد قبل خناقي بحرق إذا كنوصينا خيولوها تأثيرهم يوم طب حلف سمون مس حدا كاستمري مالتي ليكر ستور نيرو نايتو ليكر ستور ليزو حمشته بلاس حمشته نيرانو سلازي تحمشته اوبشن يا تن سلسته تطقيمولن تن كل تغننيوا كينجز بارو تقو بيران وينين كفيتهم رينتون 24 شحيو نحنت نشتي ليكر ستور زي نوع علي كلاينتي صبو نغرو انجليزኛ يسمعين تتصرفكو ونازي كمي غيرن كاوزي خوص خيليني
وا كم يجرها توصل تأثير كان دخيله فلذي كل عمت ديسكس كيركا كل عمت تعرف أنا هنيها نايت حان عمت أقدمه خف لكم وأنا سرفايف قبري خليني 24 شهرين تلبهالس تري الله نشتي 3500 سكوير فيت يا نايت حان عمت كخف لكم هذه نايت حان عمت جن قلتفكم سددني هذا عطي أخوت تتولم تلها حدا عمت ملو مقلشي ترانسفير اوف ليز ስለዘለዎም ክሬዲት ካንተ ይባላሽልካ ብሰላም ክትወፅእ ትኽእል ኢለዮ ስለዚ ማንም ልሰምዕ እዚያ ልሰምዕ ዘሎ ምናልባት 26 ዶር ኮሎርስ ፒኦኤስ ሲስተም ሸልፍታት ካሜራታት ብሙሉእ ተቑሑቱ እገዝእ ልደለ መሬት ገዚኡ ላይሰንስ ይኹን ገለውፅኡ ክወስድ ልደለ ኢንፋክት ናባይ ደውሉለይ صباح بركاش بنيش تي واقع شطلكم خلية النبرة بملو نمنتاي جنا داي وان 24 شحل بهال رينت نحدا بيلدينج حسبوه شوبينج سنترز كا 10 شمونت او ازلوا كندي مليون تكونس بليون يرفلن كم زلو زي خنا حسب لنا زي كا قاليو 10 عامت قاليو 10 عامت ليز لحازه مالتي ስለዚህ እግረ መገድኹም ዘነ بملو نايلي كرستور ايكوبمنت ملو بملو كراكوكم خليه كراخبكم خليه سلازي زياون اغرا مقدنا حدشتي لكرستور توصو سبيس مستدليو ملو ايكوبمنت دلو نزي نودخن دزي إنا تو رنت تتنقيكم اتو يواصنا دي يواصنا نيلكم كالكوليت غورو سبزي غنا انت جمران تلو انا طقيميو اما مጨረሻ ሊዝ እንተረክብ ተሎ ይነገረን እንደዚ ሊዙ ገለ እንተ ዝብለን ነይሩ ዋ ፕሊስ ተጠው በልመልኩ ነይራ እዚ ሳይድ ኢፌክት ኒዮ ክሬዲቱ ከባላሽ ስለለ ይደሊ ናይ ሓደ ዓመት ሙሉ ሬንት 24 ሽሕ ታይምስ 12 ከፊሉ ሓንታ ዓመት ግን በነፃ ይገርፈለው ታ ኦፕሽን 5 ዓመት ግን ኦፕሽን ስለለ ነበረት መብት ኒዮ ማለት እዩ ስለዚ ቀዲምና ንፈላጣት መምኻር ጽቡቕ ነገር ይሞ ሓደራ ክንብል እንደሊ ሎኬሽን ቴናንት ብጣዕሚ ኢምፖርታንት እዩ ሎኬሽኑ ንሎንግ ተርም እንታይ ይኸውን ኣሎ ትራፊኩ ከመይ እዩ ቶም ቴናንት ከዓ ትክክል ተንሊዘን ክንርኢ ኣለና እዘን ሊዝ ናይዞም ቴናንት ሲ ከመይ ኣድቫንቴጅ ኣለዎን ከመይ ዲስ ኣድቫንቴጅ ኣለዎን ለስ ሊዝ እንተልዩ ደን ድሕሪ ዓመት ይሆን ክልተ ዓመት ትሊዙ እንትንልውጦ ተለና ሃይ ገርና ድና ክንልውጦ ሞስትሊ የስ ስለዚ ሓደ ግዜ እንደውም ብፍላይ ሕማቕ ሊዝ እንተተዋሂቡ ንእሽተይ ዓመታት ሊዝ ናይ ሓደ ዓመት ናይ ክልተ ዓመት ክኸውን ንመርፅ ብድሕሪኡ ክንውስኾ ንኽእል ማለት እዩ ስለዚ እቲ ሎኬሽኑን ቶም ቴናንት እውልለው እቲ ዓይነት ሊዝ ሒዞም ዝብል ብዙሕ ኢምፖርታንት እዩ ማክዶናል ሊዝ ጌርካን ሞርጌጅ ካምፓኒ ቴናንት ሊዝ ክትገብር ከለኻን ማክዶናል ን10 ን20 ዓመት እሞ በሸሓት ይኸፍለካ ስለዚ ዝያዳ ኣይትሕለፍን ሞርጌጅ ካምፓኒ ሪል ስቴት ብሮከር ፅባሕ ዓፅዮም ዝወፁ ናይ 6 ወርሒ ክራይ ሒዞም ዝነብሩ ንዚያቶም ተኮይኖም ከዓ ዲስኣድቫንቴጅ ስለለሎ እዚ ኩሉ ብምሉኡ እቲ ጥቕሚ ናይቲ ኮመርሻል ኢንቨስትመንት ዝለሓለፈ ኩሉ ዝዘርዘርክዎ ብጣዕሚ ኢምፖርታንት እሞ ክንገዝእ ከለና ንዚያት ብምሉእ እናርአና መፅናዕቲ የድልየና ማለት እዩ ናብቲ ካልእ ንክንቅድሚ መሸጋገርና ጥያቄ እንተልዩ ፅቡቅ ኖ ኦኬ እንታይ ኣካልካ ኣብቲኣ ናብ ደቅኻ ደቅኻ ተመሓላልፍ ኦኬ ብኣይዳ ንሓኒ እጅኸይ ናብ ደቅኻ ደቅኻ ዝመሓላለፍ እዩ ክትብል ከለኻ ናይ ብሓቂ ደስ ዝብል እዩ ባይዘወይ ኣብ ሓደ ቦታ ሆፕ ሳምባዲ ገሊኦም ደው ኢሎም ልካ ይኾኑ እዮም ተስፋ ይገብር ሓደ ቦታ ክትበፅሐ ትኾንካ ወይ በፂሕካ ትኾንካ እትብኡ ዘሎ ኮመርሻል ዝረኣናዮ ሲ ብ1970 ዝተገዝአ ኮይኑ ግራንድ ፋዘር ናቱ ዝገዝኣሉ ሕጂ ትወዱ ራን ዝገብሮ ዘሎ 7 ኮመርሻል ኣብቲ ኣይሪ ኣለዋ ክትሪኣ ትኾንካ ወይ ደግሞ ወይ ፅባሕ ማለት ሕጂ እንታይ እዩ ዘሎ እሞ ዝረኣ እጅ እታ ገዛ ንሕና ዝረኣናያ እቲ ሓደ ሰብ ክገዝኣ ዝደለየ ገዛ ክራያ እውን ሃእዩ እቲ ኤርያ እውን ሃእዩ እቲ ኤርያ ፅቡቅ ቦታ እዩ ሕጂ እንታይ እዩ ናብቲ ደቅካ ዝበልካያ እንድዩ ብ1970 ዝገዝኦ ሲ ናብ ደቁ በፂሑ ሕጂ ንሶም ከፊሎም ወዲኦም ስሞ 7 ብቲ ከባቢ 7 ኣለዎ ማዕርክ እንደይ እቲ ሃብታም ሰብ እዚ ብዙሕ ታ ዝረኣናያ ጥራሕ ንሕናሲ ተዘይተጋግየ በዓል ኪባንክ ኣለዋ በዓል መክዶናል ኣለዋ ኩለንተን ዓበይቲ ዝበሃላስ ዘለዋ ኣበታ እያ
እጂ ማዕረኹን ድኡ ይስጉም ዘሎ ማለት እዚ ካብ ግራንድ ፋዘር ካ መፂስ ናብ ደቂ ደቅኻ ናብ ካልእ ዝመሓላለፍ እዩ ወላ ሓንቲ ከይተለወጠ ዝኸይድ ሃብቲ እዩ ማለት እዩ ውርሻይ ጽቡቕታ ነጥቢ ይውስኸልካ ዘለኹ ታ ደስ ለዝበለትኒ እያ ካልእ ኣብ መንጎ ሕቶያ እዚኣ ኣብ መንጎ ሊዝ ኦልሬዲ ገሊፅካ ኢኻ ግን ሰይ ከምዚ ናይ ዝወዲ ኣጋጢሞ ትብሎ ዘለኻ بسممع طرح يا خاطر تقول فتخ المر بعد خان حروسي خا كريدت كارد خا كريدت سكور كان طرحهم كبالاش فوز خل مالدي هو مخنياتو سبوق نغرو حمشتن عامتون اوبشنن حمشت عامت ليز حمشت عامت اوبشن فريمو سلال صنحه حدا بليونير يو كلتا عامت ينتريفنو 3 عامت تطقملن زين 3 عامتون حنت ترف لي يقولوا وصيو day 1 نتو equipment 380 شح يو كفيلو ስለዚህ equipment ማለት ዙ 29 ኮሎራት ካሜራታት POS ሲስተማት ሸልፍታት በቃ ፍሉይ ዝኾነ ቁሕት እዩ ሎሚ ብርግጽ ንሱኽ ገዝእ እንተልካ 3 ዕጽፍን ዲ በጽሕ ዘሎ ዘከንድ ሃንድ ብቁር ዋጋ እዚ ክሸጦ ይቀርብ ኣሎ ስለዚህ ዝጸገ እዚ እንታይ እዩ እቲ ቀዲምናቱ ሊከር ስቶር ስለ ዝነበረስ ሊከር ስቶር ውፅኤስ ብሚልዮናት ክሸጦ እየ ዝብል እንድዩ ትንሱ ኢንቨስት ዝገበሮ እዚ እኮ ሓደ ቢልዮነር ጻዕዳ እኮ እዩ ለንደን ዓብዪ ሂውጅ ለንደር እዩ ኣብ ጎኑ እናሃለና በይዛኻ እዚኣ እንታይ መስለካ ገለ እንተልብለኒ ነይሩ بخالي بيزنس بوزحين الرخل نو ستاتلك غايت اتو خمي غيرها تكفلو كندي شي باي زوي تا غزام 1.8 طرحيات شي تبع عمت 1.8 زياتنس 1.8 تايمز ولا 30% انتلكايو يوركايو you know grace to grow selu بتعمي نشتايو ስለዚህ እዚ ብሙሉእ ኤክስፖንሱ ከበር ገይሩስ 24 ሽሕሬን ገይሩስ ምንም ትርፈ ገብረሉ ስለለይ ከኣለ 5 ዓመት ነይራቶ ተን 2 ዓመት ፍፍርቆም ይገብርዎን ለው ብስምምዕነት ተዘይሎ እንታይ ፈተወ ናይ 2 ዓመት 24 ናይ ኮነ ክትወፅእ እያ 25 ታይምስ 2 ታይምስ 12 ገይሩ ክንደይ ክኸፍል ስለዝኾነ ብስምምዕነት ቀሲልካ ውፃእ ሓደ ዓመት ብነፃ ክፈሎም እቲ ሓደ ዓመት ከዓ يقدروا خان الساتهم بخمسة خات طبقة خاون ريدي غير كا الربع خا بزبل صبوا مخرية ما خيريو تا نعمة رشا زلا أوبشن مالتي بخم أي وصله سلزيس إذا أنت أيو ليز زوم صوص أجماتيو سلزي زنب تحت زلوات types of lease زبهلا جنا كحسياتي وزن برا حمشت عمت ليز سؤال كمئتها وأنت يكونسي أنت عينة ليزين كندي عينة ليز الله كم زنريو حمشت عينة ليز الله سكوير فوت يخلو ليزات مثلا 25 شح امين 25 قرشي بير سكوير فوت اندحر بازحنا يو بحاله 10 شح اندحر بازحنا يو ناي عامت مالتيو 350 10 تكافلنا يو 10 شح أورحي رينت النيو مالتي سلازي إذا 10 شح أورحي رينت كندي كم سألنا خمسة لو أستاخلنا أصنعنا فليتنا خنا أطلنا قدمنا تو تحتي زلوليز تي بير سكوير فيتي تقصيل زلو سينجل نت ليزيبل سينجل نت تاي مالتي رينت تاكس انطرح حلفنت نيكا مالتي زيا سينجل نت ليز نبلا دابل انت خوينا قاع تقدميتي رينتن تاكسن تا دابل دحر كوينا قاع تا رينت كل غيزلا تاكسن انشورانس نوني حوصل لا مالتي اذا تريبل نت زيا نبعال بروبرتي حوي هفتيا بروبرتي تتغزو خلهم رينت بلس تريبل نت إلكم تقميتكم زو لاندلورد حنت بيني يخفل اللون مالتي بقى بروح الناس اللي دخفل طرحي
in fact ንቱ ቢልዲንጉ ኢንቨስትመንት እውን ሳይናት ብላዕልታት ብደንብ የጸቢቁ ሩፋት ገለመርታት ብደንብ የጸቢቁ እንደገና ኢኩዊቲ ንኽስኸሉ ትቢል መን ይቦ ነቶም ቴናንት ኩሎም ይቦ ምክንያቱ ትሪፕል ነት ኩሉ ባዕልቶም ከም ዝኸፍልዎ ሬዲ ገይሩኒዮ ማለት እዩ ስለዚ ተኣሲርና ኣለና ምርጫ ኣለና ዶ ቾይስ ኣለና ዶ ኖ ኣይብልናን ፎቲና ኢና ኣቲና እያ ከምዚ ብቀዳማይ ዝገለጽክዎ 2500 እዮም ኢሎም ሬንት እሞኸ ህዝ ግን 3900 ኮይኑ ዋሞ ትሪፕል ነት ልብል ኮፈር ንካኒኻ ከይፈለጦ ይኣትዩ እዚ ወይ ሎየር ወይ ብሮከር ባዕልቶም ሓበሻ ንሓበሻ ኖም ካብ ህንድስ ናብ ሓበሻ ሸይጥሉ ኣይረኣየን ትወረቐይቱ እውን ስለዚ ንዚ ወዲ ክንዲዚ ፕሮፌሽናል ወይ ሎየራት ሒዞም እንታይ ዓይነት ሊዝ እዩ ልብል እዚ ሊዝ ልበሃል ንማንም ሊከር ስቶር ኦውነር ሪቴይል ቢዝነስ ኦውነር ጋዝ ስቴሽን ይኹን ካልእ ይኹን ኩሉ እንታይ ዓይነት ሊዝ ክንኣተለና ኢልና ነፅንዐሉ ግዜ እዩ ካልእ እውን ግሮስ ሞዲፋይድ ግሮስ ሊዝ ተባሂሉ እውን ይፅዋዕ እዚኣ ከዓ ፔረንት ላንድሎርድ ታክሲ ይኸፍል ኢንሹራንስ ይኸፍል ሜይንተናንስ ይኸፍል እዚኣ ከዓ እታ ዝቐለለት ማለት እዩ ኣትሊስት ገና ቀዲምካ ትፈልጦ ኣለኻ ብዙሕ ነገር ክንዕሾ ዘይግበአና እንታይ እዩ ዝኾነት ቢዝነስ ትሽየጥ ኣው ዋጋኣ ክንድዚ እዩ ትሸጦ ክንድዚ እዩ ሬንታ ክንድዚ እዩ ይብልና ሬንታ 4200 እዮም የቕምጥዋ ተኻለ የቕምጥዋይ ኣይና እታ ካመይ የቕምጥዋይ እታ ትሪፕል ነት የቕምጥዋን ንምንታይ ሓደ ግዜ ብዓመት ሓደ ግዜ ለጥፈእዎ ሜይንተናንስ ፕሮፐርቲ ታክስ ኢንሹራንስ ኣብ ዓመት ሓደ ግዜ ስለ ትኽፈል ኣብ ገሊኦም ን12 ከፍልዋ እዮም ገሊኦም እውን ኣብ ዓመት ሓደ ግዜ ክፈሎ ኢሎም ናይ ብሙሉ ለውፀእዎ ይሰዱልካ እዮም ውይ ተብሎ እያ ኣብ ዓመት ሓደ ግዜ ተይፈለጠ ስለ ዝፀንሕ ንስ እቶም ብሮከራት ግን ሬንት ክንድዚ እዮም ልብሉኻ ስለዚ እዛ ትሪፕል ነት የእትውዋይ ኩሉ ግዜ ካሕሳይ ሬንታ ክንድዚ እኒያሞ 3900 እያ ሬንታ ብጣዕሚ ርካሽ እያ በቃ እዚኣ ክንኣትዋ ዛ ሊከር ስቶር ይብሉኒ ለይፈለጥኩምዎ ጉድ ኣሎ ክነፃር እሞ ጥይቕ እንተበልና ኦ ባይ ዘ ወይ ትሪፕል ነት ኩድ ቢ 1900 a month ወይ ከዓ ትሪፕል ነት is $10 per square feet ይብሉና $10 per square feet ንትሪፕል ነት ጥራሕ እዛ ታክስን ኢንሹራንስን ሜይንተናንስን ማለት እዩ ስለዚ ኣብ መጨረሻ እዚኣ ብጣዕሚ ከቢሩ ምክንያቱ ትርፉ ክንድዚ እዩ ኤክስፐንስ ክንድዚ እሞ ትርፊ የብልናን ኢልና ስለናሓልፎ እዘን ሊዛት ተጠንቂና ንፈልጠን ልግባእ ከም ኮመርሻል ቢልዲንግ ኦውነርስ ሊዝ ቅድሚ ኩሉ ኢምፖርታንት እዩ ነቱ ኢኩዊቲ ዋጋኡ ላዕልን ታሕትን ከውፅኦ ዝኽእል እውን ንሱ ስለ ዝኾነ ጥንቅቕ ምባል ፅቡቅ እዩ ዝብል ቀሊል ዝኾነ ሓሳባት ምኽርን ክንህብ ንደሊ ታንክ ዩ ፅቡቕቲ ካሕሳይ ክቡራ ተኸታተልቲ እዚኣን ኣብዚኣ ዘለዋ ነቶም ቢዝነስ ክትካረዩ ትደልዩ ኣገደስቲ ነቶም ኮመርሻል በፂሕኩም ከተካርዩ ትደልዩ ከዓ ኣገደስቲ ሕጂ ትኽክል ካሕሳይ እንታይ ብላ ኣሎ ንኣብነት እዚኣ ትሪፕል ነት ሊስ ሕጂ እዚኣ እንድሕር ጌርካ ኣካሪኻያ ንስኻ መክሰባዊ ኢኻ ኩሉ ነገራትካ ኩሉ ወፃኢታትካ ዋላ ናይ ኣካውንታንት ወፃኢ ዋላ ናይ ከምወይ ዝበሎ ናይ ሩፍሊ ናይ ገለ ዝኾነ ናይታ ቢልዲንግ ወፃኢት ባዕሎም ኩሎም ተመቒሉ ብስኮር ፊቶም ይወሃቦም ማለት እዩ ፅቡቕቲ ንዓኻ ተዋፀካ ኮመርሻል ዘለካ ንስኻ ተኸራያ እንድሕር ኮይንካ ግን ኣይተዋፀካን እያ ናብያ ታ ዝበለፀት ከምዛ ካሕሳይ ዝበለ ኦንሊ ፔይስ ረንት ክትኮነልካ ደስ ይብለካ ግን ሕጊ ኣለዎ እቲ ከመይ ከይት ኮመርሻል ነናይ ባዕሉ ሕጊ ኣለዎ እቲ ሊዝካ ምንባብ ማለት ሶ ሊዝና ክንፈልጥ ክንክእል ኣለና ልክዕ ኣብዚኣና ልንቅነ ኣብ ዝቐረባ ግዜ መፅያትኒ 2600 ክፈል ተባሂሉ ሓደ ሰብ ኣብዛ ትሪፕል ኔት ሊዝ ስለዝኾነ ስለምንታይ ከፍል ኢልኒ ኦኬ ለሚሲ ሊዝ ናትካ ክሪኦ ኢሎ ሊዙ መሰንበብኩ ከምዚ ካሕሳይ ዝሪኦ ዘሎ ምስ ኮነ ዋ ትሪፕል ኔት እኳ እዩ ኣብ ሜንተናንስ ኣውፅኦ ናይ ኣካውንቲን ናይ ገለ ናይ ኢንሹራንስ ወሲኹ ናይ ፕሮፐርቲ ታክስ ወሲኹ ብለካ ኣሎ 2600 ሕጂ ክፈላ እንደገና ኣብ ወርሓዊ ናትካ ዝመፅእ ከዓ 300 ቅርሺ 300 ቅርሺ 300 ቅርሺ ተወሲኻት ኣላ ናትካ ሊዝ ተጸሊሉ ዝወዲ ሕጂ መፍላጥ ዳስዋይ ናይ ተመክሮ ናይ በዓል ካሕሳይ ወይ ከዓ ኣብዚ መፅኦም ዝምህርና ዘለዉ ንሕናቶም ተምሃሮስ ንመሃር ኣለና ናይ ብሓቂ ፅቡቕቲ ነጥቢ እያ ብዚኣ ብስፍሕ ዝበለ እውን ብካልኩሌሽን በይና ነዚኣ እውን ሓደ መዓልቲ ከነምፃእ ኢና ሳምፕል ጌርካ ካሕሳይ ከተምፃልና ንዕድመካ እቲ ሊዛት ንባዕሉ ሳምፕል
ምስ ካልኩሌሽኑ እዚኣስ ኢምፖርታንት ኣብ ሕልፊ የምና ህና ሕብረተሰብ ኣገዳሲት እያ ሞስትሊ ኣይበፃሕና ናብቲ ኮመርሻል ምግዛእ ብዙሕ የለና ታረይቲ ኢና ዘለና ታረይቲ ክሳብ ዘለና ከዓ ኣበይ ንቃለስ ንስኩዌር ፊት ዝበሉ 25 ቅርሺ ኣነ ይፈልጥ 45 ቅርሺ ንስኩዌር ፊት ተኻረዩ ሰባት ኣለዉ ዘይምፍላጥ 45 ቅርሺ ፕላስ ናይ ትሪፕል ኔት 8 رايو 45 بلاس 8 رايو 50 كم يكون له جراي 50 كلتن 53 مزيل له 53 زروح بسكور فيت ندحر كير كاس كندي شحات يبزخ في زم سوازيات 53 نسكور فيت يا الله 53 كرش مالتي سلازي زياده حان بصفف زبلت كحساي نزيا بليز بالسامبل من سامبل از اجريمنت زلو حيس كالنا حتمص لابو بطعمي اقداسي تار استيا بزح سلازغاطمي انون زدقما زلخو كتلوا خطريوا سكرين شات غيركم سروا بزعبه ازي او انت مارامو ثانك يو كاساي صبوتي اوكي نابتيا تحت ازلا بيج كنحلف اوكي كي كما انت زي نت اوبريتنج انكم زبحال سي اجي تمرتنا لو مع انت مهرنا زلو حوات اتليزا اوكساب زهالو ات موست كوميرشال مغزاء زي مهرنا زلو كحساي كوميرشال مغزاء سي معرف ندي اواصا مخاني نت اوبريتنج انكم زبزلو سكب ابز زلو غلطلنا كحساي سلازي زو نت اوبريتنج انكم كنغز خلنا استاينا هنري إلنا نفلت لقبنا يواص الناديو أي يواص الناي إلنا نخن فلت net operating income كن فلت لنا net operating income مالت زي operating expense مالتي وجو كندئيو incomes نفلت لنا أنا تو حمشت building تتخارين تنزل له income نزل له معمت فلت أنينا 100 وي 5 قرشي مينيمم 3% ماكسيمم 6% ببعمتو ناوصغا خمس غيد نفلت إنا نسو تليبر ون تو انشورانس ون كله سلالوسخ افريج 3 يكون كساب شدشته نورماليو جن وجو خندئيو لنا كنفلطو زقبا قدمو كله cap rate لبهال ويكعا net operating income expense ندحر فليتنا ايو دحريو to cap rate ناب إدنا زاعتو جنزب كندي كم نفلطو to cap rate مالت ناب إدنا زاعتو جنزبس كندي percent يخون لنا كنفلطو زقبئنا زيا تا قيدمو كله تا عباي investment يا real estate cap rate انتي فلتكا operate expense وجتاتو انتي فلتكا سول كانت اتيخا تطقمي مرابي اني انا بجبايل اتو كندزي انفست قبر الله سلازي 6% كاب ريت لنلو ناب ايدي زاتو انكم يهلو ندولنا نصنع غنا نحنا خنقلش كلنا تو بيلدينج what is the cap rate إنا نبلهم ناو جبايل اتو كندي percent ينيوا وجي بمرو gross income already نفلطو إنا سلازي ذا operating expense كندي يا دحري ناو جباي كندي percent تأطلا minimum نجزء برقص يفعلن ديو انكاب 6% cap rate ساب تشعت كوين ركن جن شوعت شمونت تشعت بعلها الجور كاجر كدفع في أخذ جورات تخون من الوقت expense نا بعلها كنيس كمانجمنت بعلها أنت جير خايون تخوني الجن المخلص كلتن تيلمنا سرسب تيلمنا 4 تيلمنا زيد أمو انتاي ترفنيو تهجبر كجزء maybe زي تخارين تخوينون قالي انت تخاريوس كندوزي خكاري خيلي خوني لهم كابريتي يقولوا يوم نيشتي ميجور نغرات قاللوي انت تخاريو يلوم يقمطوا سلسته بيلدينغ لي تخارنيو انت تخاريو وانت لي تخاريخ سلازي نمتا دا كابريت او تطو نالي تخاريس بكندوزي خكاري يلكا
نمتاي تأتو زبها لفتو ريل استيت والفل اللي اللو يجن أبيد كا تشيك ليتر كنت راهين كا ليز ندحر ليل كا هين كا then انت تخاريو لبها الكابريت بزح جزء صحفن جن كابريت مالت تتخكلنيا أبيد كا تأتو بالبرسنتج 3 ديا 4 ديا 5 ديا 6 كل جزء 6 تريان كاون عقب لله كصنع مكر كاون قول كل ترليجن والبزعبة لو مسل نحسن لو مين دحر السليم الله هنا ناين حوار نجر كأنا حوار قصيلنا نحاسو لينا unless بعلتنا أو business كنكفتن تلاقينا then نجر فورماليتي سلزي تا net operating expense تن وجي نايتو building تا ends وجي تن وجي بتحتاج كن رأينا قصيلن 5 عين تاي وجي 5 لو أنا حدا building نهزجن كاب ريتو نكاب 5 6 نعقاب percent نعقاب انت زي كوينو أقدمنا حلفنا نقوله سيرش انت نقبرت لنا طقم لي بلا زي قاعدة حانت تمثل موسك خاصنا أو اشتغل حانتاي انتاي كم تقولوا بملؤ نوري قال يوم مانجمنت أوفيس اللوم هذا بروكر كمباني وي لويرات كمباني وجهات الناس تخفلهم الصرح اللو قال يوم كعا بعلو تلاندلورد وحتى مشات الناس ما قلت بقى اللي تسافرت معصو كير كلكم يكير كلكم الناتاتكم إنشورانس دون ناتي إنشورانس دون نقول الناتو ما قلت ذ خفلوا له حنتي مثال زنقرأكم أي أبزو ميسيسيبي عند أيرون تونلا زين كلهم حبشات زلوا مالتي كلهم حبشان زلوا كلهم درجة 8% من حبشة بيزنسيين إزوم دانلورد كمباني يقولون ليش ترح يوم تصحفهم لمسو إيشاويان يوم بقى أنا زو حبشة هم يقولون كمزت أوت اللو خرق خلقوا بقى بتعمل جريم يزولني إتو حبشة خاء وي فرنس إنسبكت يجبري وي AC إنسبكت يجبري إنسبكت يجبر السوق اللي أتوه فرنس تقاتلوا ناي كومرشال فرنس قاعد تفلتوا لهم 10 10 يوم AC تقاتلوا AC واقعوا كله تفلتوا لهم زي متايو أبتوليز بقى متاو تلاقينه فتصيمم أنبيبو مريء وما يفلتوا أنا حكي حش بتعميم زنادو دني بقى بتعمي خات النادد سامر كيرك AC اللي هذا اللي خاطرك كايو مو AC إنسبكتور كاره هاتأتو زيوم بقى ريب أوف زبهالو يوم أبتوشتو بصرو جليس تزاري بس كجلس أي كله تحابشان كيف تطرح بقى سويلو ليزي أتولو مين بون نزين ودهن نزيننا بتركل ليزكم رأينا سيرس كويننا زرار مو اتوجهات وانتو كابريت نوللنا نايتا بيلدينج نسا بمرو إكسبنسا كله تبيلو أبيد كاتأتو كشت أنتولتلو موتوات النديا مرججا مسكافلت ناب إيدي كندي أتولنا نجمعونه نصنعون وانا مفلتنا كابريت وهيلي سو تخالي كاش اون كاش ريتيرن لو كاش ندحر غزي خايو نابيل كا خندي كاش كم تركب فورمولا عينت نشتي مجلس ايو كاو قصيلو زلون internal rate ወይ ከዓ return to internal rate statement to interest ናባኻ ዘምፀልካ ማለት እዩ ትልኸፈልካዮ ገንዘብ ምስእትኻ ናባይስ ክንደይ ኢንተረስት የምፅለይ ኢልካ ተፅንዐሉ እዩ ሬት ግሮውዝ እውን ሬቱ በብክንደይ ግዜ ከም ዝውስኽ ከምቲ ዓንቶ ዝበልናዮ 3% ድያ 50 ቅርሺ ድያ 100 ድያ 200 ድያ ብክልቲኡ ዓይነት ገይሮም የቕምጥዎ እዮም ብፐርሰንተጅ የቕምጥዎ ምክንያቱ ቱ ኣድቫንቴጅስ እንታይ የለኒ ንምባል ድዩ ከመይ ጌርና ቢልዲንግ ተገዚእና ሲ እንታይ ኢና ክነፅንዕ ዝግባእ እንታይ ኢና ክንርኢ ዘለና ኢልና ነፅንዖ ፎርሙላታት እንድዩ ካብ ቀፂሉ እውን እቲ ሬት ግሮውዙ ክንደይ ከም ዝዓቢ ቅድሚ ኩሉ ክንሪኦ ዘለና ታሊዝ ኣብቲ መጀመርያ ዝበልና ክነፅንዖ ዝግበአና ካልኩሌሽን ቢዮንድ ኔት ኦፐሬቲንግ ኢንካም ለምሳሌ ፐርቸስ ፕራይስ ኤስቲሜት ሎንግ ተርም ይልድ ክንደይ ክበፅሕ ከም ዝኽእል እዚ ብምሉእ ካልኩሌሽን ጌርና ቅድሚ ምግዛእና ክነፅንዖ ዝግበአና ነጥብታት ሜይን ኢምፖርታንት ነጥብታት እየን ኩሉ ግዜ እዛ ካፕሬታ ክንደይ እዩ እንተይበልኩም ናታ እውን እንታይ ወጪ ከም ዘለዋ እንተይፈለጥኩም ዘሊልኩም ኣይትእተው ኢልና መኽርና ንልግስ ፅቡቅ
ثانك يو كاساي እዚ أحوات مس كل زي مس فاينانس زأسر كالكوليشن يدحان قس እናበልና ክንምፅእ ኢና እቲ ሓደ ብሓደ ካልኩሌሽን ኣብዛ ካፕ ሬት ካሕሳይ ክንደይ ክኾን ኣሎ ኣን ኣቨሬጅ ካብ ተመክሮኻ 6 ኢልካ 6 ኣብ 6 ክሻብ 8 እንተኮይኑ መዓት እዩ ወይ ብጣዕሚ ጽቡቕ እዩ ያ ካብኡ ታሕቲ እንተኮይኑ ግን ወል ኮሽን ማርክ ክንገብር ኣለና እንታይ እቲ ኮሽን ማርክ ናብ 6 ከልዕሎ ዝኽእል እንታይ እኒአዎ ለይተኻረየ ስፔስ እኒአዎ ዶ ሓደ ስፔስ እዚኣ ክንደይ ክትካረ ትኸውን ክንዱዚ ካልእ ስፔስ ከኒአዎ ዶ ክንዱዚ ንሳ ተወሲኻ ኸ ክንዱዚ ትኸውን at the same time ማኔጅመንት ኸ ክንደይ እዩ ማኔጅመንት ኤክስፐንስ ንቶም ብሮከራት ወይ ከዓ ነቶም ለውየራት በብወርሑ ሌት እንተኾነ ከሲሶም ዘምፁልና ሪፔር ገለ እንተልይዎ ባዕልኻ ስራሕዮ ከምዚ ግበር ኢሎም ወጪታት ኩሉ ናብ ባዕሉ ወጪ ምዃኑ ንኸፍልጡና ዝኽፈለሎ ድዩ የለን ስለዚ ዲተርመን ንገብሮ እንዲና ግን አትሊስት ግን ብፍላይ ፉሊ ሊዝ ዝኾነ መሬት ካብ 6 ክሳብ 7% ካፕ ሬቱ እንተኮይኑ ተቃላጢፍና ኢና ንሪኣ እዛ ቢልዲንግ ወይ እዚኣ ከይተምልጠካ ኢና ንብሎም ስለዚ ሊስትታት እኒአውና ዝርዝራት እኒአውና መዓት ሪል ስቴት ዝገዝኡ ማለት እዩ ኮመርሻል መዓልቲ መዓልቲ ንሓልፎ ፅቡቅ ዝበለት ንርኢ ተለና እዚኣ ከይተምልጠካ ንኽእል ንርአያ ንብል ድሕሪኡ ኣቲና ከዓ ኩሉ እቲ ካፕ ሬቶም ኣፅኒዕና ናብቱ ኔት ኦፐሬቲንግ ኤክስፐንስ ምስ ኣተና ኔጋቲቭ ሳይድ ፖዚቲቭ ሳይድ ተልዩ ሙሉእ ብሙሉእ ነረድኦም ማለት እዩ Wow, that's good. ኣብነት እዛ ቁፅሪ እዚኣ ሕጂ ንበላ ሕጂ እቲ ግሮስ ረንታል ናይተን ፕሮፐርቲ ለሰይ 4 ንበለን 84 ሓደ ዜሮ ስከላ ኣለኹ just back okay 84 ሽሕ እንድሕር ኮይኑ ናይ ኩለን ሲ ካብ ሬት ናይ ኩለን ናይተን ዘለዋ 84 ሽሕ እዩ ወፃኢታተን ንበለን ድሓን ወስኮይኑ ነኝ 84 ሽሕ እንድሕር ኮይኑ ወፃኢታት الله كحساي سمانين أربعة بزح يتكمل لنا زي كالكوليشن هذه أسي أوكي زقول له 5 شح وضعيتات نبلهم كله بروبر تاكس بل انشورانس بل قال قبل 84 رنت رخيبه معلوم مسازياتهم سو 5 شح وضعيتاتهم مالتي جزئه تا نت اوبريتنج انكم مالتي 34 شح جزئات مقلا زلا نتا value of night house night بوتا سيستم غلو جزاها كبابي شوعات مئة شحن لحرت جزئة نبلا مالتي so equal to this almost 4% على cap rate جبزينا مالتي times 100 نقولنا it is still about 5 this looks fair too it's okay نولندينا at the same time توليزو قعدت ألقلنا نريان شعيتو اوكي اي بول اند ليز هافنين ولو اوكي قلينا عملت اكسباير القراين اندر برايس ديو هي ونيو سلازيس نلمص ليز كحدث انتيلو واه ميبي 10% كوس غلايه مغنياتو اندر برايس هي ولو تاليز نزو سبزي نقليهم كعا 10 عامه ليز هيلوم عيت الوقت زيا انت $100 ببوي عمتو خوس خيخليو سلستون وي حمشتون سلازي اتنليز كلن حنت بحنت نريان مو نخلت عمت نحد عمت نايزي خبار رؤيه وي كعا 5% وي 10% خوس خيه زي اوريدي لي تنكفي 10 عمت ليز نيويلنا سلازي تي ايفالويت نغورو كله تنليز ترمتات كندي كم زلوان بخندي كم زهونن مس ليزو اكسباير مسغران ناب كندي لويطه اندر برايس هو سلازلو كندي لويطه خوسفان كم زخيلن زي بمولو ايفالويت غيرنا صنعنا زيات صبقتيا اي صبقتن إلنا قمت نقول مصنعتي واو that's great by the way ابا خل لخات حنت زمص خيانت بي ازس اتزبلص ببرسنتج موسخ حايش ولاس اب عمت 150 እንዳበልካ حايش اب كالكوليشن برسنتج اتزبلص ግን ካብቶም ወክረها نسي اب حدا ገዛ بيز رنت يهلوا 3000 3% اب عمت እንዳወሰኸ እንተ خدي حايش ولاس اب عمت 100 قرشي دان 100 قرشي እንዳበለ ካብቶም ወክረها كلهم تتوون ديو كندي كم توغن تا برسنتج سفير يعني خلتيو برسنتج فير بس نجر يلان حر غزه اندكس البحال نجر لمو اذا عمت اندكس كندي يوسخنيو كندي قنيسنيو سلازي
بحق تخصيصون تخكلنيا زخونه ماركت زلو عراقا هيبلغو سلازي كتكسس الله يتخيل ناوي لوير ناقله وط زي يدلي برسنتاج تخوينا جن فيريا up to market ون تروح وصل لهونت برسنتاج فيري يبهاليه صبو يبهاليه نخلتي سايد صبو نخلتي سايد 10% thank you. All right, I think so. How do you make money with care لنالو care metrics زي حلف انت الكا سلازي commercial real estate مالت انديو كمي غيرنا ገንዘብ نقبر سلازي كنغزا خلناس do I make money ወይ ከዓ ጉልበተይን ስትረሰይን خوسخيه ازو ነጥብታት ውንዮ ቅድሚ ኩሉ ታማን እንዲያ ኢንካም ካሽ ፍሎ at the same time ውን ኢኩዊቲ ስለዚ ወይ ገንዘብ ገብረለኒ ተኺሉውን ኢኩዊቲ ከም ዝገብር ምንም ዓይነት ጥያቄ የብሉን ታ ኢኩዊቲ ናይ ኮመርሻል ፍላይ ኖርማል እዩ ንዙ ኢኩዊቲ እንታይ ክንገብረለና ልብልዎ ነገራት ውን ነጥብታት አለን ድዩ እንዲዕብ ታሕቲ ይሃሉ ግን ክንገዝእ ከለና ውን ሲ እቱ ሲቲ let's say city of Denver or city of Aurora fund ኣለዎም huge fund ሚሊዮናት ኣይኮነ maybe ቢሊዮናት ኣለዎም ንምንታይም ዘቕምጥዎ እዚ ንሎንግ ተርም property tax ምእንቲ ክውስቡ ንሾርት ተርም ንቢልዲንግ ኦውነር ኢንካሬጅ ንክገብሩ at the same time እቲ ከተማ እቲ ኤሪያ ብምሉእ ልውጥውጥ ንኸብልዎ ዓብዪ ሂዩጅ ፋንድ ኣለዎም እዚ ፋንድ እዚ እንታይ እዮም ዝገብሩኻ ሄይ ቢዝነስ ፕሮጀክት ተምፅእ እዛ ቢልዲንግ ናትካ ብጣዕሚ ፅሊኣትና እኒያ ኣብዚ ኤሪያ እዚ በቃ ዘይትኸውን ቢልዲንግ ማች ላይ ትገብር እያ ኔይበርሁዱ ብምሉእ ተበላሽወላ ፕሮፐርቲ ታክስ እውን ቫሊኡ ብምሉእ የውርዶ ኣሎ ስለዚ ለውጥ ኣዛ ቢልዲንግ ገንዘብ ክንበካ እዮም ዝብልካ ቢዝነስ ፕሮጀክት ባዕልኻ ተውፅእ እንታይ እዚ ቢዝነስ ፕሮጀክት እዚ በቃ ርፉ ከምዚ ገይረ ክልውጦ እየ መልክዑ ናይ ደገ ሳይኑ ቀደም ዖና ዝመስል ዝነበረ ሎሚ ብሓድሽ ኣሰራርሓ ዓይነት ከምዚ ገይረ ክልውጦ እየ መብራህቲ ከምዚ ክገብሮ እየ እቲ ኤሪያ ብምሉእ እቲ ፓርኪንግ ሎት ብምሉእ በተኽልቲ ብሪቨር ራክስ ገለ ገይረ መልክዑ ብጣዕሚ ዝፅብቕን ዝስሕብን ክገብሮ እየ እዚ ጎሓፍ ኔይበርሁድ እንተይኮነ ደንበኛ ኤሪያ ክገብሮ እየ ኢልካ ናይዚ ኩሉ ባጀት ቢዝነስ ፕሮጀክት ትወስድ ናብ ሲቲ ኦፍ ኣውሮራ ቅድሚ ኩሉ መጀመርያ ተፅኒዕ ኢኻ እንታይ ከም ዘለዎም የስ ክንገብሮ ንኽእል ኢና ቢዝነስ ፕሮጀክት ተምፅእ ይብልካ ቢዝነስ ፕሮጀክት ተምፂእኻ ንዚ 1.2 ከጥፍአሉ እየ ትብል 20% ሒዝካ ምፃእ እቲ ዝተረፈ ባዕልትና ክንበካ ኢሎም ግራንት ይውካ ገንዘብ ስለዚ እዚ ንኣቶም ይጠቕሞም ኣሎ ንላንድሎርድ ይጠቕሞ ኣሎ ላንድሎርድ እንታይ ይጠቕሞ ኣሎ 20% ከፊሉ the most beautiful amazing building ገይርዎ እኒዮ በቃ ረቂቕዎ እኒዮ ብጣዕሚ ፅቡቕ ኔይበርሁድ ገይርዎ እኒዮ መብራህትታት ኩሉ ልያው ስርቂ ገለመልታት ርስሓት ገለመልታት ንኸይልዎ ልውጥውጥ ኣቢልዎ እኒዮ at the same time ነቲ ሲቲ እንታይ ጠቒምዎ እኒዮ ልክዕ ንሳ ምስ ገበረ 80% ህዚ ክበካ እየ ኢልኩ ኣሎ ፅቡቕ እዚኣ ቫልዩ ደኣ ላዕሊ ወፅያ ማለት እዩ ህዚ ስለዚ ነቱ ሲቲ ፕሮፐርቲ ታክስ ልዕሊ ይውስኽ ኣሎ ነቱ ላንድሎርድ ቫልዩ ናይቲ ቢልዲንጉ ላዕሊ ይወፅእ ኣሎ ንክልቲኡ ጥቕሚ እኒዋ ማለት እዩ ክሸጣ ክልውጣ እንትብል ተሎ ላዕሊ ዝሸጣ ሰብ እዚ ለዊጥዋ እዩ ኣመሓይሽዋ እዩ እቲ መንግስቲ እውን ንሎንግ ተርም መዓት ፕሮፐርቲ ታክስ ይረክብ ኣሎ ሓደ ምሳሌ ዝገብሮ ንብዙሕ ዓመት እናተኸራኸርናሉ ፀናሕና ብዙ ፎርዘ እንደ ሃባና ኣስበስቶ ዘለዎ ዓብዪ ናይ ቀደም ሾፒንግ ሰንተር ሞል ዓይነት ዝነበረ ነይሩ ተዓፊኑ ንክንደይ ዓመት ይፀኒሑ ሲቲ ምፅእ ኢሉ እዚ ላንድሎርድ እዚ ዝኣስበስቶ ክፀርጎ ይኽእልን ዓቕሚ የብሉን ሒዝዋ ግን ስቕ ኢሉ እዩ መን ተጎዲኡ ሲቲ መን ተጎዲኡ ቱ ኦውነር ሲቲ ኦፍ ኣውሮራ ህዚ ኤግዛክትሊ እቲ ናምበር ህዚ ኣይፈልጦን ግን ሲቲ ኦፍ ኣውሮራ ሓደ ግዜ
2.2 ሚሊዮን ክንበካ ኣስበስቶ መውፅእ እዚ ግን ቢዝነስ ፕሮጀክት ሃበና ኢሎሞ ማለት እዩ ክንደይ ከም ዝሃቦሞ ይፈልጥ ህዚ ግን ተመልከትዎ እዚ ኩሉ ኣስበስቶ ተዓፅዩ ዝነበረ ብ800,000 ድዩ ገለ ምናምን ቀደም ዝገዝኦ ህዚ ዝስራሕሎ ኣፓርትመንታት መንበሪታት በቃ ንጉድ ይኹም ትብሉ ስለዚ እቲ ሲቲ ኣቀዲሙ ኢንቨስት ይገብር ንኣኻ ይጠቅመካ ንባዕሉ እውን ይጥቀም ንሎንግ ተርም ዓብይ ኢንቨስተር ትኸውን ኣለኻ ስለዚ እተን ንሓዋሩ ንፊቸር ጥቅሙ እንታይ እዩ ብዝብል ኣቀዲምና መጽናዕቲ እንተጌርና ብዞን ምልዋጥ ይኹን ብሓደ ሓደ ነገር ብዙሕ ሂውጅ ገንዘብ ክትገብረሉ ትኽእል ኢኻ Yeah, no, thank you. صدقت يا باي زوي دحان كدول الكعبزي على الله very important يوم تم سيتي بتعمل زقبرو أنا زي أتأمر طبق دسيلاتني لأنك أنا إذا خلنا نقرب حدا قاتي ماسي لك كم زي عينة ستايل ما قاتي ما بأبدنبري actually تزقبرو زلو نايت كرب طريقة خونها تم سيتي بتعمل involve زقبرو زلو هجي غيرو أنا زي area anyway that's very important بزخون حدا ساعات جرنا لنا كحساي تتمرتها أي منونيو زم حواتن كأخلم أبقى أسأل خنك صلان خلينا زي أنا بس إحنا زلنا بس in general تنامبر كنكود تبل حكم كازيون كنكود نخلينا الحين أبقى أسألي كابزي أفهم بزح مثالي يمبر بعلو تسافري أون زح شجر بزح ما يرش تاتيكونن كل نجاريو ترحست حبرة السناسي كبير كي مسلو زي بتعمل قليل يزي فتسيمو كبير يكونن إن نشتري إنت بالكايو نيلونج ترمجن تزلوا consequence تزلوا disadvantage كم قال نشتري شتات تنتلتلقن هيوج زخانة لايف كاملو ميزرابل لجبر أنا أشتري نجارات تقلق البلا لا تكون نشتري كفيل كاون أنت كفيل كاون information كتركن تخيل نهلقها حنت ساعات متيوم أو أوفيسي هني يخفلون زياسين تاي مثلك كان تاي انفورميشن نبقى كان تاي لومني حنت ساعات ياتو دلي لونج تيرم ناو علي انفسترات يوم للو انفورميشن كله خنوم سلن خلصي بيزا خاتكم جزان تتجزو بيزنس تتجزو بيلدينج تتجزو سي بنزا حنت ساعات ملو بملو بزعبات تتجزوا اتليست انتروداكشن طرح انتهيناكم عبي طقم سلن خونه نحجز ريدينا طبق يا ثانك يو كالو بقداماي زاتو مبصع على احوات بمنقد حبشه اديوكيشن اللي حرمت يحكمنا اتي ديسكاونتنا انسبكشن زبلنا كل شعب بوتا على احوات كابزي اخذ كدو كلكم ولا بخالق مصوم منقد حبشه اديوكيشننا خدنا كابلون حساي تا ديسكاونت سيف تقبروا مالتيو تاناي انسبكشن سو كل شعب تزبلو زلو مخرون اب اوفيس خيدكم بزياراتهم زي تفلطوا اوفيسو اب هافنا مالتيو تليفونون كل شعب زي نزكو حينا كيدكم تليفون كهبني كحسك تصحفا والله بيدي لا 303 596 596 7429 7429 اوكي كحساي ابزي زي مصالو زلو مخنيات نخمهر ديليت يتقندي مالتي سوري سبيس ايغبر كلان مسلني سبيس كبرلا نيرني هجي تقندي 303 سبيس اوكي 596 space 67 okay 596 749 7429 yeah space I go كلانتي اسن ابزي كمهرنا مزي زلو نيتي حبرتسب نمعباي نمعباليو كاستمر نمغزا ايكونن حوات كاستمر معز هون ليسترو تو اوفيس اندحر كيركا مالت سي كونن تقندي علامه انتاي دا نيتي حبرتسب فليت نخاتو زو في زلو غزي انغلبوتن ازينا انا نمسكنو سلازي حاجه سر لكم زي تليفون كما خرجكم اب خباب تليفون كان اوفيس دروب اندحر غيركم كا تزبلص تمرت تخرجوا بتخلوهم مالتي عبي نجر ان انا مهار زلنا كلنا بالطعمي كحساي منالبات كتودا انت هون كان زيا وي اب نيكست تايم كنقبرا ساعات كيرنا لنا بورين كايكون بزح خستايبلنا خود اور غنيه at the same time ግን اوكي نشتيلو مؤنا بزقربا غيزه بفلاي براكتيس ناغرنا ياصنحنا زلنا هو نزوم غزا زغزو منالبات نتوم بروكروم ونقرو ولكو كبلوا زغبا بروكر ويكعا سيلر
paying closing cost ልብል ኣሎ ሓድሽ ሕጊ ልወፃ ብርግፅ ኣብቱ ናይ ሬዚደንስ እንትንገልፅ ከለና ገሊፀ እያ እየ ነይረ ግን ሕዚ ብፍላይቱ ኢንተረስት ሃይ ስለዝኾነ ባየር ገዛ ክገዝእ እንትብል እንተሎ እቲ ብሮከር closing cost $10,000 closing cost to be paid the seller ኢሉ ኣብቲ ኮንትራት እንተእትይዎ ስለዚ እዚ ሴለር ኮንትሪቢዩት እንተገይሩ ዋላ ናብቲ ዋጋኡ እውን ወስኸሉ ተወሰካ እውን 10,000 closing cost ክፈለለይ ወሎ መንግስቲ ኮንቨንሽናል ሎን 10,000 ልኸውን closing cost እንድሕር ሂብኳ then መንግስቲ ሓደ ኢንተረስት ሙሉእ ይቕንሰልካ ኢንተረስት እዚ ኢንተረስት እዚ ንክልተ ዓመት ሓደ ነጥቢ ኢንተረስት 6.5 ዝነበረ ዝሓለፈ ሰሙን ብምሉእ ሰሙን እዚ 10,000 closing cost ካብ ባየር ኮንትሪቢዩት ግበሩ ኢልናዮም ብ5.5 ንክልተ ዓመት ተስማዕማዕና የሎ ድሕሪ ክልተ ዓመት ዘን ሪፋይናንስ ትገብሮ ማለት እዩ ስለዚ ሓደ ቴክኒካት ነቶም ኤጀንቶም ንዞም ብሮከርኩም ባየር ኮንትሪቢዩት ይግበረለይ ንክሎዚንግ ኮስት ኢልኩም ትጥይቁ ሓደ ነጥብ ለኣክል ኢንተረስት የውርድልኩም እዚ ዲል ኣሎ ስለዚ ንብሮከርኩም ኩሎም ፕሊዝ ባየር ኮንትሪቢዩት ንክገብረለይ ዋላ ዋጋ ወሲኩም ሃብዎ 600,000 እንተ ነይሩ 610 እውን ገበርዎ 10,000 to be paid by seller በልዎ ሴለር እንድሕር ከፈይልልኩም ሓደ ነጥብ ቅናሽ ኢንተረስት ኣሎ ስፔሻል ዲል እዩ ስለዚ ብሮከርኩም ኩሉ ብደንቢ ንሳ ኣረዲእኹም ካብ ባየር ፋንድ እንተመፅዩ ሓደ ነጥቢ ሎወር ንክልተ ዓመት ይኹም ብዙ ህዚ ሃይ ኢንተረስት ሓደ ነጥቢ ማለት ሂውጅ ኣማውንት ኦፍ ማኒ ስለዝኾነ ንሳ መልእኽቲ መሓላልፈለይ እዚ እንብሎ ኣለና ህዝብና ንኸይጉዳእ ከይፈልጠ ብዙሓት ኤጀንት ለይፈልጥዎ እንተደኣ ኮይኖም ኣብ ፀገማት ንኸይኣቱ ሓገዝ ዝኾን ትኾን ኢለ እየ ሓገዝ ጥራይ ኣይኮነትን very important thank you ካሳይ ኣሕዋት ሒዝኩማ እንተለይኹም ታብ ኮንሰፕት ብጣዕሚ ገዳስቲ እቲ ሸጠልካ ዘሎ ሰብ ነቲ ክሎዚንግ ኮስት እንድሕር ሽፍነልካ ኣልዩ ሲ ኣብቲ ኢንተረስት ተሰማምዑ ካብቲ ባንኪ ዝኸድካዮ ንኣብነት ኣብ ሰዓት 6 እዮም ዝብሉ ዘለዉ 6.2 ስለዚ ሓደ ኢንተረስት የጉድልካ ናብ 5.2 ማለት እዩ ስለዚ very important እያ ንሱ እንድሕር ተሰማሚዕኩም ብከምኡ እዚ ሕጋዊ ባይዘው ፌደራል ዲ ዋላ ብስቴት ዋይድ እዩ እዚ ካሕሳይ ብፌደራል እዩ ፌደራል ዳሰግ ሙሉእ የእሲ ሙሉእ የእሲ ኣሕዋት thank you ስለዚ እዚ ሓድሽ ሕጊ እዩ ዝብለና ዘሎ very important እዚ ኣገዳሲ እዩ እዚኣ ነቶም ብሮከርናትኩም እውን ተወከስዎም ድሓን ኣብ ቀፃሊ ብዛዕባ ዝኾነ ሰርስ እውን ሒዝና ክንመፅእ ኢና ድሓን ዋላ ብዚ ሸር ክንገብረልኩም ኢና ታሰርስ ስለዚ thank you ካሕሳይ ምናልባት ኣብዚአን ዝተረፈና እንተልየን ናብ ካልእ ኢና ክንከይድ ኣብ ዝመፅእ ቀዳመ ሰንበት መፅእ ቀዳም ማለት እዩ ኣብዚአን ዝተረፈና ክትብለን ደሊካ እንተልዩ ምናልባት ከምኡ እንተኮይኑ ክልተ ሰለስተ ሕቶታት ኣለዋና ዓይነት ልሕደን ሹር ሕቶ ፅቡቅ እሺ ሓደ እንታይ ኢሉ ዘሎ ብዚኣ thank you ናይ ተስፊት ሓዊ ናብካ ፅቡቅ መዓዝ ዝኾነ መልእኽትን thank you ንፅሕፈልና ብዚኣ okay does triple and also cover roof ይብለና ኣሎ ማለት ትሪፕል ኤንድ ካቨር ሩፍ ይገብር ድዩ ምክንያቱ ሓደ ኢን ጀነራሊ ሊዝ ድሕረሊ እኳ ትሪፕል ነት እውን ተዘይሃለወካ ናይ ውሽጢ ብሓፂሩ ብቐሊል ቋንቋ ኣብ ውሽጢ ቢልዲንግ ዘሎ ብምሉእ ባዕልኻ ሓላፍነት ናይ ደገ ዘሎ ቢልዲንግ ላንድሎርድ ሓላፍነት ኣለዎ እዩ ቱ ትሪፕል ነት ግን በጠቃላሊ ኢንሹራንስ ኮ ኢልዎ ስለዚ ኢንሹራንስ ሓደ ፕሮፐርቲ ታክስ ክልተ ኮመን ኤሪያ ሰለስተ እዚ ሰለስቲኡ እዩ ትሪፕል ነት ለጠቃልል ኣሎ ስለዚ እዚ ብምሉእ ዝኸፍሎ ዘሎ ላንድሎርድ ይኸፍሎ እሞ መን ይኸፍሎ ናይቲ ላንድሎርድ ኢንሹራንስ ይኸፍሎ ኣሎ ምክንያቱ ኢንዳይሬክት ባዕልኻ ኢኻ ትኸፍሎ ኣለኻ ኢንሹራንስ ትሪፕል ነት ኣሎ ባዕልኻ ትኸፍሎ ኣለኻ ኢን ጀነራል ግን ኩሉ ግዜ ኣብ ውሽጢ ዘሎ ናትካ ሓላፍነት እዩ ብደገ ዘሎ ናታቶም ሓላፍነት እዩ ኣብ ትውዕሉ ትሊዝ እውን እዚ ቨሪ ማች ኮመን እዩ ኤሲ የስርሑለይ እንተኢልካዮም ናይ ውሽጢ ኢኻ ትጥቀመሉ
ፈርነስ እንተልካዮም ኣብ ውሽጢ ኢኻ ትጥቀመሉ እዚ ብምሉእ ዓብዪ ኤክስፐንስ እዩ እዚ እዩ ኢንስፔክት ይግረኩም እተው ንብለና እዚ እዮም እዞም ኣናእሽተይ ቢዝነሳት ኩሎም በቃ ተጨውዮም ንኽሸጥዎ ንኽልውጥዎ እውን ከቢድዎም ክንደይ ስቃያት ዝረኽቡ ዘለዉ እዞም ብፍላይ ሓደ ሕጊ ዘይፈልጡ ላንድሎርዳት እኒአው እዮም ንሕጊ ዘይፈልጥ ሰብ ይረክብዎ እሞ ክንደይ ፀገማት እውን ይኣቱ እዩ ስለዚ ትሪፕልነት ባዕሉ ይኸፍሎ እዩ ግን ይኸፈሎ ናይ ላዕሊ ትሪፕልነት ይሃለወካ ናይ ላንድሎርድ ሓላፍነት ስለ ዝኾነ ኣብኡ ዘእትዎ ነገር ኣይኮነን ትሪፕልነት እውን ኢንዳይሬክትሊ ትኸፍሎ ኣለኻ ኢንሹራንስ ስለለለዎ ኢንሹራንስ ከቨር ይገብሮ እዩ እሞ ናይ ቴናንት ሓላፍነት ኣይኮነይ ፅቡቕቲ ያ ታንክ ዩ ካሕሳይ ተወሳኺ እንታይ ኣብ ብክልተ መንገዲ እታ ትሪፕልነት ከምዛ ዝገልፃ ዘለኹ ካሕሳይ ኣሕዋት ንስኻ መጀመርያ ኣካራይ ትሪፕልነት ዋና ኮመርሻል ዲኻ ዋላ ተኻራይ ክልተ ኢና ከምዛ ዝበላ እንድሕር ኣብኣ ንስኻ ተኻራይ ኮንካ ቢዝነስ ዘወለካ እንድሕር ኮይኑ እታ ትሪፕልነት ብዘይካ ታሩፍ ከምዛ ካሕሳይ ዝበላ ታሩፍ ባዕሎም እዮም ዝካበር ዝገብርዋ ግን ትሪፕልነት ክሳብ ዝኾንካ እንድሕር ዕርዮም ከዓ ተመሊሳ ተማቂላ ንኩልኻ ብስኩዌር ፊትካ ከዓ ትመፀካ እታ ገንዘብ ትውሕድ ጥራሕ እምበር ወላ ብናትካ ሩፍ ጥራይ እንተዕርዮም ሲ ትሪፕልነት ስለ ዘለካ ንስኻ ተማቂላ ነቶም ኣብኡ ዘለዎ ብስኩዌር ፊት ተመቂሉ ክንደይ 10,000 እንድሕር ንበሎ 10,000 ወፃኢ እንድሕር ገይሮም ማነታ ናትካ ሩፍ ሲ ንስኻ ይኹንካ ተዓርያ ንሶም እዮም ዝዕርዋ ግን 10,000 ወፃኢ እታ 10,000 ግን ነቶም ኣብ ኩልኻ ዘለካ ኣብኣ ተኻረይቲ ትሪፕልነት ዘለካ ከዓ ትማቐል ማለት እዩ ብትክክል ንስዓ እንድሕር ኣካራይ ኮንካ ከዓ ልክዕ ትሪፕልነት ባዕልኻ ኢኻ ትኸፍሎ ነትሩፍ ከምወይ ዝበሎ ግን ተመቂሉ ከዓ ናብቲ ትወይስ ያ ፅቡቕቲ ካሕሳይ ናይ ብሓቂ ከምዚ ኢሎም ዝሓቱ ናይ ገስ ተመክሮ ዘለዎም እዮም ማለት እዩ ሶቲ ትምህርትና ፅቡቅ ይኸይድ ኣሎ ማለት እዩ ካሕሳይ ደስ ዝብል so እዚኣ ሓቲታ ኣላ ሓንቲ ዘርኢ ማርያም እንታይ ኢሉ what is the best option right now the rate flexible or variable ካሕሳይ ኣብ ኮመርሻል ድኾን ይኸውን ኣብ I think so ዘርኢ ማርያም ምስግና I don't know ኣይገልፅ so ኣብ ኮመርሻል ተኾይኑ ሪቴይልን ኮመርሻልን ፊክስ ኢንተረስት ዝበሃል ኦልሞስት የለን ቫሪያብል እዩ ኣብ ሬዚደንስ ተኾይኑ ግን ግዴታ እዩ ታንክስ ቱ ኦባማ እዚ ዓብዪ ሪሴሽን ዓብዪ ዲፕሪሽን ብምሉእ ዓዲ ምስ ጠፍአ ኢንተረስት ናይ 2 ዓመትና 3 ዓመት እናሃቡ እሞ ከዓ ቫሪያብል እናገበሩ ገዛውቲ ድዋዕዋዕ ኣቢሎምዎ ዝነበሩ ንዘለኣለም ዝኸውን ኦባማ ምስ መፀ ለዊጥዎ እዩ ስለዚ ፊክስ ገይርዎ እዩ 3 ዓመት ይኹን ን2 ዓመት ይኹን ን10 ዓመት ይኹን እናተለዋወጠ ከምዘይኸይድ ገይርዎ እዩ ስለዚ ናይ ሬዚደንስ ፊክስ እዩ ናይ ኮመርሻል ሪቴይል ቢዝነስ ቫሪያብል እዩ ኢንተረስት ተወፀ ይወፅእ ኢንተረስት ተወረደ ይወርድ ስለዚ ሞስሊ ናይ ግሊ ሎን ተለይ ኮይኑ ናይ መንግስቲ ግን ፎቲና ፀሊእና ቫሪያብል ስለዝኾነ ዋላ ፊክስ ገርዎ እንተኢልናዮም እውን ኣይገብርዎን እሞ ኣብ ሬዚደንስ ተኮይኑ ፊክስ እዩ ኣብ ኮመርሻልን ሪቴይል ቢዝነስን ግን ሞስትሊ ቫሪያብል እዩ ተወሳኺ ንካሕሳይ እንታይ እዩ እታ ከሞያ ዝበላ ሬዚደንታል ንሱ እዩ ኣብቲ ናይ ኮመርሻል ለሰይ እንድሕር ንስኻ ካሕሳይ እውን ፈልጣ እዩ ንስኻ ባዕልኻ ትውንኖ 50 ፕላስ ተኾንካ ልዕሊ 51% ወናኒ ባዕልኻ ኦውነር ከንስኻስ ባዕልኻ ትውንኖ ነቲ ኮመርሻል እንድሕር ኮንካ ከዓ ንሳ ፊክስድ እውን ክትወስዳ ትኽእል ኢኻ ካሕሳይ እውን ገልፃ ነይሩ እዩ ንሳ ክልተ ኣብኣ ክልተ ኣድቫንቴጅ ኣለወካ ሓደ ካብ 51% ናይ ባዕልኻ እንተኮይና ባዕልኻ እንድሕር ቢዝነስ ኣልዩካ ኣብኡ ደን ፊክስ እውን ክትረክብ ትኽእል ኢኻ ንሶ ይኮነይቶ ዓብዪ ኣድቫንቴጅ ከምቶ ካልእ ኮመርሻል ቢልዲንግ 25% 30% 20% ዳውን ፔመንት ግበርሉ ኢሉኻ ኣይትገብርን ባዕልኻ ቢዝነስ ኣብኡ ራን ስለትገብራ ቢዝነስ ፕሮጀክት ሪኢኻ ናትካ ክሬዲት ኩሉ ሪኦም እቲ ኢንካም እውን ብምሉእ ሪኦም 10% ጥራሕ ዳውን ፔመንት ትገብረላ ኣበይ 10% ዝበሃል ዳውን ፔመንት ትገብረሉ ቢልዲንግ የለን ኣብ ካልእ ቦታ ግን ኦቨር 51% እንድሕር ኦውን ትገብራ ተኮይንካ ፍሌክሲብል ሬት እውን 10% ዳውን ፔመንት እውን ስለትገብረላ ክልተ ዓይነት ኣድቫንቴጅ ኣለዋ ባዕልኻ ካብ 51 ንዓኻ ፐርሰንት ኢንቨስት ትገብር ተደኣ ኮይንካ ታንክ ዩ ተሓሳብ ስለዝሃያ መምህር
هو تملا قال تا ارمي ون ابو خلخان نقرم كوميرشال تكون كان 10 ييرز مجمرا فيكسر توسط تغلها ري فاينانس تقبر اخا مع تغلبت احوات ابزي ናይ በይኑ ዝዓቢ ኣልዕልዎ ዘሎ ሕቶ ንፁር ስለ ዘይኮነ እምበር መዓት እዩ ዘለዎ ተፈላለየ እዩ ዘሎ ኣርሚ ኣለውን ዝበሃል ኣሎ ንኣብነት ኮመርሻል ክገዝኦ ከልካ ናይ 10 ዓመት ፊክስድ ትኾኑ ሞ ሽዑ ብሉም ፔይመንት ይመፀካ እዩ መጨረሻ ሽዑ ድሕሪ 10 ዓመት ወይ ሪፋይናንስ ትገብራ ኣለካ እታ ኮመርሻል ወይ ከዓ ተን ተሪፈን ዘለዋ ገዛኻ ገንዘብ ክትከፍለን ኣለካ ሽዑ ይጅዋሊ ግን እንታይ ትገብራ ሪፋይናንስ ትገብራ ሕጂ ጋጢሙ ዘሎ ኢንጀነራል ኣብ ዩኤስኤ ሕጂ እቲ ኮመርሻል ቫልዩ ናይቲ ናብ ረሲሽን ዘሪኦም ዘሎ እዚ ምክንያቱ እቶም ረንት ሃይ ስለ ዝኾነ ነቲ ብዙሕ ቫኪም ኣጋጢሞ ስለ ዘሎ እተን ባንክታት ኣብ ዓመት ፋይናንሻል ሪፖርት ከባኻ ይደልየን እቲ ዲሲኣይ ዝበሃል ማለት እዩ ሶ መዓት እዩ እዚ ርእስቲ ልዕልክየ ዘለካ ዘር ማርያም ልዕልክያ ዘለካ ሓደ መዓት ዋላ ሓሳይ ተዳልዩ ዲኹም መፀምር ሰላጥ ምስኡ ዝኸይድ ማለት እዩ እስቲ ፋይናንስ ዝተሓስ ክሳብ ዝኾነ ካልእ እዚኣ ካሕሳይ ኢንተረስት ናይ ምግዳል ግዜስ ይህሉ ዶ ይኸውን ኣብዚ ዓመት ሕተተለይ ደስ በል ሓወይ እቲ ተፅቢትና ንሱ እዩ ሙሉእ ከም ዝጎድል ሙሉእ ብሙሉእ ንፈልጥ ኢና ኮሪድ ምዃኑ ሰለስተ ግዜ ከውርድዎ ኣብ 2024 ተፅቢት ኣሎ ክንደይ ከም ዘውርድዎ ይንፈልጥን ብዓብዪ ግን ምርጫ እንትመፅእ ከምዚ ህዚ ኩላ ላዕልን ታሕትን እያ ትብል እሞ እቲ ዓብዪ ተፅቢትና ንኸውርድዎ እዮም ንሱ ምልክት እንሪእሉ እንታይ እዩ ገዛውትታት ሓደ ወርሒ ውሽጢ ዓብዪ ለውጢ እኒኦ በቃ ቅድድም እኒኦ ህዚ ለይነበረ 10,000 እናወሰኽና 21,000 እናወሰኽና ቀኒና ኢና እዛ ሰሙን እዚኣ ባዕላ 21,000 ወሲኸ ዝሃብክዎ ገዛ ኣንደር ኮንትራት እትየ እኒኦ ፅቡቅ ነገሩ ከምታ ዓንቶ ዝተንከፍኩልካ 10,000 seller will give us credit for closing cost ኢልና ስለ ነእትዋ ብ5.5 ኢንተረስት ንክልተ ዓመት ረኺብና ኣሎ ማለት እዩ እዚ እንታይ እዩ ዚ ኣክቲቪቲታት እኒኦ ከምዚ ውስኽስ ኣይሜን ከምዚ ቅንስስ ፍሉጥ እንድዩ ክንዲዚ ቁፅሪ እዩ ኢልና ክንፈልጦ ይንኽእልን ግን እቲ ሰብ ኩሉ ይሪኦ ኣሎ እሞ ገዛ እንተይወሰኸ ኢንተረስት ተወሪዱ ክውስኽ እዩ እንተይወሰኸ ኩሉ ህዚ ቃዳደም ስለ ዘሎ እዚ ባዕሉ ብደንቢ ገይሩ ምልክታት እዩ ያው ኢኮኖሚስት እዮም እዚ ተለቕለለ ፍልጠት ዘለዎም ዝፈልጥዎ ንሕና ዝሃውና ሪፖርት ጥራሕ ኣብዚ ሜትሮ ኤርያ ክንደይ ገዛውቲ ይሽየጥ ኣሎ እንታይ ተስፋ ኣሎ ስለዚ እንትውስኽ ሴልስ ኣብ ሰሙን እንተይፀንሐ ክልተ መዓልቲ እንተይፀንሐ ኣንደር ኮንትራት ተኣቱ እንታይ ምልክት እዩ እዚ ኢንተረስት ክወርድ እዩ ስለዚ ምልክታት ገለ ይነግሩና እምበር ናይ ኢኮኖሚስት ብዙሕ ጠለቕለለ ፍልጠት ካባና ንዓቐብ ካልኦት ኣለዉ እንዲዮም ግን ርግፀኛ ንኾኑ ግን ኮሪድ ምዃኑ ንፈልጥ ኢና ክንዲዚ ኢልና ክንትንክፎ ግን ኣይንኽእልን ፅቡቅ ካሕሳይ ያ ፅቡቅ ትሕቶ እያ እዚ ባይዘወይ ሪፖርት ኣለና ሓበሻ ኤዱኬሽን ኩሉ ሻዕ ንገልፆ ኢና እዚ PCE CPI ዝበሃል ኣሎ ኣሕዋት እዚ ናይ ፍርድ ዎች ቱልስ ከም ዝበሎ ናይ ኢኮኖሚስት ንጥቀመሉ እዩ ሶርስ እዚ ሕጂ ትክክል እዩ ከምዚ ካሕሳይ ዝገለፆ ሚኒማም 3 ግዜ ክቕንስ እዩ ብዛ ዓመት እዚ 3 ግዜ ክብል ከሎ ከዓ 75 ቤዝ ፖይንት ማለት ወይ ከዓ 0.75 ሕጂ ኣብ ማርች 20 ኣለዎም ፌደራልስ ክመፁ እዮም ሽዑ ኣይቅንስዎን እዮም ዝብል ዘሎ ንህለኩም መዓስ ምቕናስ ክጅምሩ እዮም ንዝብል 100% ረኺብናዮ ዘለና ሶፋር ኣኮርዲንግ እዚ ናይ CME ግሩፕ እዚኣ ኩሉ ሻዕ ዝጥቀመላ ኣነ መግለፂ መይ እውን የለን ካብ ጁን ራእዩ ካብ ጁን ምቑራፅ ክጅምሩ እዮም ላይክ if you see ካብ ጁን very much ማርኬትና ክቆርፅ ምዃኑ ኢሉና ኣሎ 0.25 so እዚ most probability ድሓን ንገልፆ ኢና ኣብቲ ካልእ ኣምፂኻ ዘለካ ሕቶ ትሪኢ ኣለካ እዚ ኣብዘን ክልተ ወርሒ ኣብ ወርሒ 3 ወርሒ 5 ምቑራፅ የለን ካብ ወርሒ 6 ግን እንዳተቆረፀ ክኸይድ ሶፋር ክሳብ ማርች 2025 ሲ ኢንተረስት ሬትና ናብ 4 ገፅ ክወርድ እዩ ዝብል ዘሎ ሶ እዚ ግን ይቃየርም ኣኮኒ ማርኬት ማለት እዩ እዚ ከዓ ተም ኢኮኖሚስት ወዳታ እዩ ማለት እዩ ሶ በቲ ኮኒ በቲ ምቑራፅ ክጅመር የስ ክጅመር ናይ ግድን ክጅመር እዩ ግን ክንደይ ፐርሰንቴጅ ይቆርፁ ዝብል ካሕሳይ ፅቡቅ ገይሩ ገሊፅዋ ማለት ተወሳኺ እያ ካልእ ናይ ካሕሳይ እዚኣ ቴሌፎኑ ካይትርስዕዋ እዚኣ
لايف وورلدز እዚ ብዛዕባ ዝብሎ ዘለካ ገሊፅና ኣለና ሓበሻ ኤዱኬሽን ክሬዲት ስኮር እንታይ እዩ ክሬዲት ካርድ እንታይ እዩ ብዛዕባ እዚ ቪድዮታት መዓት ገሊፅና ኣለና ኣምላኽ ኣብዚ ሓብኩም ቴንኪዩ ኣብ 2023 ዝገዛእና ኸ ይምልከተና ዶ ያ ማለት ነቲ ኢንተረስት ዶ ይኸውን ንምንታይ እዩ ኣብ 2023 ዝገዛእና ኸ ይምልከተና ዶ ንምንታይ ኣትኾን ኣይደኖ ኦኬ ካልእ ብተስፊት ሓውና መዓስን ኣበይን ከም ተውፍር ብኸመይ ትውስን that's the most important ያ ካሕሳይ I think so ወዲእና ኢና መስለኒ እሺ ቀኒየለይ መምሬ ዜርያ ብናዞም ልጥይቁ ብፍላይ ንኣና መበራታትዒ ስለ ዝኾነ ጥያቄታት እንተሰደድኩምልና ደስ እዩ ዝብለና ምክንያቱ ናታትኩም ፍልጠት ናትና ሃፍቲ ምዃኑ ስለ ዘይንርስዕ ንተሳተፍቲ የቀኒየልና ፕሊስ ሳብስክራይብ ግበርሎም መምህር ዝኩሉ ግዜ እናረኸቡ እናፀዓሩን ሳብስክራይብ ግበሩልና ሓደራ ቴንኪዩ ካሕሳይ ኣብ ዝመፅእ ካልእ ኣርእስቲ ክንራኸብ ኢና ከምኡውን ተኸታተልቲ ሓበሻ ኤዱኬሽን ናይ ብሓቂ ነዊሕ ሒዝናኩም ቴንኪዩ ሶ ማች ጋይስ ቴንኪዩ ሓሰነ